በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸልማት ከይርከበኩም በብርሃን ተመላለሱ። በመጀመሪያ እቲ ሰማይን ምድርን ዝፈጠረ ዝርአን ዘይርአን ዝፈጠረ ንኹሉ ዝሕዝ ንኹሉ ዝምግብ ንኹሉ ዝሰርዕ ነዛ ዓለም እዚኣ ዝሕልፍን ዘነብርን ልዑል ዝኾነ እግዚአብሔር አምላኽና ክብርን ምስጋናን ይብጽሐዮ። ከምኡውን መልእልተ ፍጡራን መትተ ፈጣሪ ዝኾነት ስለና እተማልድ ስለና እትልምን ስለና እትጽሊ ናይ ቅዱሳን ቅድስቲ ናይ ደናግል ድንግል ናይ ንጹሃን ንጽህቲ ዝኾነት አዴና ቅድስት ድንግል ማርያም ክብርን ምስጋናን ይብጽሐያ። ከምኡውን ቅዱሳን ጻድቃን ሰማዕታት ከከም ደረጃ ማዕርጎም ክብርን ምስጋናን ይብጽሐዮም። ዝኸበርኩም ህዝበ እግዚአብሔር ከመይልኩም ቀኒኹም አሜን። እቲ ባህሪኡ ንባህሪኡ ምስኩን ዝኾነ እግዚአብሔር አምላኽና በአና ብድኹማት ባሮቱ ዝኸበረን ዝተመስገነን ይኹን እምበኣር ሎሚ እንመሃሃረሉ አርእስቲ ከምቲ ዘሎ ወቅቱ ስለ ብርሃን ኢና ክንመሃሃር። ጸልማት ከይርከበኩም ብብርሃን ተመላለሱ። እዚ ኣብ ወንጌል ዮሐንስ ምዕራፍ 12 ቁጽሪ 35 ዘሎ ኃይለ ቃል ነዚ ጽሓፍ እዚ ዕላማ ናይዚ ትምህርትና እዚ እንታይ እንተልና ብብርሃን ክንመላለስ ከም ዝግባአና ብርሃን ተባሂሉ ዘለኸ መን እዩ ንምፍላጥ ማለት እዩ። ጸሓፊ ናይዚ ወንጌል እዚ ቅድስት ቤተ ክርስቲያንና ወልደ ነጎድጓድ አቡ ቀለመሲስ ቦአነርጌስ ነባቤ መለኮት ኢላ እትጽውዖ ቅዱስ ዝኾነ አቦ ፍቁረ እግዚእ ዝበሃል ዮሐንስ ወንጌላዊ ካብ 12 ሐዋርያ ዝኾነ ዮሐንስ ወንጌላዊ ነዚ ኃይለ ቃል ኣብ ምዕራፍ 12 ቁጽሪ 35 ጽሒፍዎ ዘሎ ማለት እዩ። ስለዚ ብርሃን ጸልማት ከይርከበኩም ብብርሃን ተመላለሱ። ጸልማት እንታይ? ጸልማት ኣብ ቤተክርስቲያንና ከም ሰይጣን ከም ብዙሕ ነገር እንዲ ዝትርጎም ካብቲ ኩሉ ንሪኦ ድማ ብሰይጣን ይምሰል ብኹፉእ ግብሪ ይምሰል ብሓጢያት ይምስል ዘይምርመር ነገራት ናይ እግዚአብሔር እውን በጸልማት ይምሰል እዩ። ናይ እግዚአብሔር አምላኽ ዘይምርመር ነገራቱን በጸልማት ይምሰል። ነገር ግና ጸልማት እዚ እንድሕሪልናዮ እዚ ጸልማት እዚ ከይርከበና እዚ መከራ እዚ ከይርከበና ብብርሃን ክንመላለስ ይግባአና እዩ። እቲ ቀዳማይ ክሪኦ ዝግባአና ብብርሃን ወንጌል ክንመላለስ ይግባአና እዩ። ነዚዩ ሐዋርያ ቅዱስ ጴጥሮስ ኣብ ካልኣይ ጴጥሮስ ምዕራፍ 1 ቁጽሪ 19 እንታይ ኢሉሎ? ኣብ ጸልማት ምእንቲ ከይትንቀሳቐሱ ንአራዊት ከም ንቃላዕ ናብ ወንጌል ቃል ዝጠፍእ ሰብ ድማ ንሰይጣን ይጋለጽ እዩ። ከምቲ ኣብ ጸልማት ዝኸይድ ሰብ ንአራዊ ዝቃላዕ ብወንጌል ዘይነብር ሰብ ድማ ኣብ ወንጌል ዘየለ ሰብ ድማ ናብ ምንታይ ቃላዕ? ናብ ሓጢያት ይቃላዕ፣ ናብ ጸልማት ይቃላዕ። ስለዚ ብብርሃን ወንጌል ክንመላለስ ይግባአና እዩ። ወንጌል ብርሃን እያ። ወንጌል ብስራት እያ፣ ብርሃን እያ። ስለዚ ብወንጌል ክንመላለስ ይግባአና እዩ። ወንጌል ፍቅር እያ። በዚ ክንመላለስ ይግባአና እዩ ማለት እዩ። ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 4 ሐዋርያ ቅዱስ ጳውሎስ ብርሃን ወንጌል ምእንቲ ክትርእዩ ንልቢ እቶም ዘይኣምኑ ደፈኖ። ሰይጣን ብርሃን ወንጌል ምእንቲ ከይርእዩ ንልቢ እቶም ዘይኣምኑ ደፈኖ። ስለዚ ብርሃን ወንጌል ንኸይንርኢ ነታ ብርሃን ዝኾነት ወንጌል ምእንቲ ከይንሪኣ ሰይጣን እንታይ ገብር? ንልብና ይደፍኖ። ስለዚ ብርሃን ተባሂላ ዘላ ወንጌል እያ። ብኻልኣይ ብርሃን ተባሂሉ ዘሎ ጽድቂ እዩ። ኣብ ወንጌል ዮሐንስ ምዕራፍ 3 እንታይ ይብል? ብርሃን ናብ ዓለም መጽዩ፣ ናብ ዓለም መጽዩ። ነገር ግና እቲ ክፉእ ዝገብር እንታይ አይደለኒ? ብርሃን አይመርጽኒ። ጽድቂ
كم تأنا قدوس خونكون نسخاتكم قدوسان كونوا لي زبالة እግዚአብሔር أملاقنا نحنا كم تنصب برهان زخونة نحنا هون برهان كنكون سلازي دالي ببرهان صدقي كنمال على سيقبعنا صدق نبعلا برهاني لا تصوع مالتي نزيو أبتن بيت إرمياس معرف حاموش قطر شمونته كدام أبصلمات نيركم حجقنا بقويتا أب برهاني خم زلو كدام أبصلمات نيركم يخم هو أب أوريت أبصلمات نيرنا إنه سبت بوز جبر ماز جبر كله أبسيولي زقمت نير سلازي كدام أبصلمات نبركم أبسيول نبركم حجقنا بتبرهاناوي زل عالماوي برهان زخون إيسوس كريستوس برهان رخيبكم أب برهان يخم زلخم يلنا سلازي بصدق برهان كنم على سيقبانا صدق نبعلو برهاني وماذي نايك قدم حاتياتك حريكا تسأل ما زنبر حاتياتك قريفك نافت برهان صدقي كتم مالالس وي كنم مالالس يقبانا يومالتي بساساي برهان تبا هايلو زلو فقري ببرهان تمثل نزيد ما قدام يوحنس معراف كلته قصر تشعاته يوحنس وانجيلاو بعلون تايبل اب برهان الله خزبل نحوو صلقنا اب صلمات الله اب برهان الله خندابله نحوو صلقنا اب صلمات يزلو اسك خنديونوتينا نحونا نصل وي كنديونوتينا نحونا نف لومي زلنا هيوت اي تحاسسبنا حونا طميو عريقو تدربين كله ها قولي حقيبلنا نحلف كنديونوتينا دحريو تزقرم كانتاي نسو مسمته أموت نحوي موت كندز تسكار كندز حردالو كم زخ قبرالو من كينا خدمت سألوا عندها بالكات الزارمة جنا أبشجرو زيردا خايو أبصقمو زيردا خايو مسموته جن استفعل عليه نجارات توص زي أتي أحوو زصل جنا أبرهان الله خزب نسو أبصل ما زيلو نحونا نفكرنا أمون قنا فقر الله أفكر بيسك كم نفسك زي هك قللت مثلنا نفس نحوها كم نفس خافك نتعن نفس خاز قبر كال منيو لما أنت نفسه صبوق كدان كرينوا صبوق مقبل لعوا صبوق مس أستوا هاي نفسي تحقوس صبوق مس بلعك صبوق مقبل لعكز بلا مني نجر جنا نيش شيء نزقبر كالو نحوه أنت أخذ قبر نزقوا زقبر كله أنا زقبر كله أنا كوي بس درجة زب صحيح أنا كوي بس الله كوي أبز بصحيح بس الله كوي خمس خوينو أنت أولك نحوه خاطدوك اسمالتي سلازي أتي عبرهان الله خذ بالجناخ نحوه صل نصو عبس المات يزولو سلازي عبس المات كينه له نفسنا خنفتش جبانا مغنياتو فقر نبع على برهانيا مالتي نحن خنفاق قرالنا لومي يزلو جيزي ناي فقر جيزي يمسلكم فقر خاب كله هاريما فقر مالت لومي كم زم فلاسفات بعل بولاتو أرسطوطل زقلصو فقر خي مسلكم لو من فقر تلك عمي ملكي بسنك خبف سنك فقر خي ازي كونن ازي نايص اوتاو فقر مغلالص يكون فقر مالت غزار سخ احليف كما هاب مالتي از دما من ييرو انتلنا غويتانا مدحاينان ኢየሱስ ክርስቶስ ፍቅር ሰሃቦ ለወል መንበር فقر سحيبو خم منبرو እግዚአብሔር አምላክ غويتانا مدحاينان ኢየሱስ ክርስቶስ ናብዝ ምድር እዚ መሲ ምን ተዓዳም ክብል ተሰቂል ማለት فقر ማለት ገዛ ነፍስኻ በጃ احليف كما هاب مالتي ስለዚህ እዚ ፍቅር ዝንገብሮ ዲና ስለዚህ በብርሃን ፍቅሪ ክንማላለስ ይግባአና ካለ በብርሃን ንስሐ ክንማላለስ ይግባአና በምንታይ ለኩም በብርሃን ንስሐ ክንማላለስ ይግባአና ኃጢአት በጸልማት ይምሰል እንደሐሪልና ንስሐ ድማ በብርሃን ይምሰል ኣብ ጸልማት ኩሉ ጊዜ ኣብ ጸልማት ኣብ ተኸለሉ ከምዘይ ትርኢ ዓይንትኻ ከምዘይ ትርኢ ከም ትኸውን ኣብ ብርሃን كونكا عينتك خمتري أبصلمات كونكا خمزي تري حتى الدماء أبصلم نتنفسخا نابك زي أبيها أملاك كم زي تقرب نابك زي أبيها أملاك كم زي تقرب زقبر حتياتي نسحقة نزينا قرات زي أصريز حات مكة مالتي سلازي كمتي حتيات بسألمات مثل نسحد ما ببرهاني مثل سألمات برهاني سعري تخكل نسألمات برهاني سعري نحاتيات الدماء مني سعرو نسحة نسحق تنسيقنا من قد እግዚአብሔር አምላክ ከተመጽخت كنالك እግዚአብሔር አምላክ ይቅረዝ ብል አምላክ እግዚአብሔር አምላክ እኮ ግርም ይዝበል ሎሚ ደቅ ሰባት እኮ እግዚአብሔር አምላክ ከም ሰብ ገይሩ እኮ እግዚአብሔር አምላክ ዝወዶ ሌለ ግና እግዚአብሔር አምላክ በደልት ሙኻና ከምንጋገር ስለዝፈለዘ ንስሐ ገይርና ልብ በሉ ህዝበ ክርስቲያን ሰይጣን ካባና
نلعلي كل نجار فلتي نجار جنا سيطان حتيات كسر حكات راح يكون زدنا هذا حتيات مسرح مو حتيات سريحك كم تملس فلتي تنسيحك كم تملس زميخا بنسحة كم تملس فلتي حسيخا بنسحة كم تملس فلتي سريكا بنسحة كم تملس فلتي نجار جنا أنت عايز جبر سيطان اندحريلنا تسفاي زغرتك نفسك بجزء رسخة كم تتف سلازي نفسك بجزء رسخة عند حرات فيها كم يجير كأخنا من السحاي وقت كتملس سلازي نفسك بجزء نفسك نات كذا كونت نفسي بعلى خطات فيها أبين السحاز غون جزء خلوك يلا ما يتكأخ سلازي سيطان بخمسة زفتنا بين السحاب برهان كن مال على سيجبانا كنا من السحاي وقت كن ما سيجبانا أيتري هون يوم سب مستنا سح زلوا عرفتي زلوا كسانة لو ممكن يكون كسبات انتين أخوينا مسيركم ننسحل لنا عندنا سب تجني غيب لك تجني وقلنا بيز خير نحنا نابتي برهان نسحاز وخنا أكن نزمت نابي خير سايكاتريست نابله يخير ما زغر ماكو ما خير خنتا يزغب حاتياتو يزنغر حاتياتو بكا ناب حدا اما خارت خير انت يغبرك كم سريحه كم زبيله كم زغيرتو ناب كان كيد كان خيت نغر افريكاس ناب حدا اما خاري زبلكا بني عالم نغرات تماهيرو نزمزك اسب كن حاتيات كات نغر حاتيات كاوت نغر كالاغا سرحك يقول حاتيات كات اسكي ناب كان كامصا ناب كان اسك قرب مسي خاسك حاتيات كان نغر ناب እግዚአብሔር አምላክ ተናዘዝ شعو ترخبو عرفت تخطفلطيخ غرم يزبل كيدكا او خاب ترخبو قسانت ابيت كريستيان مسيخا ترخبو قسانت يبل ابيت كريستيان زولو سلام ابيت كريستيان زولو عرفتي ازيو دس زبل عرفتي ازيو ملوء سلام زولو عرفتي ازي بس فسها زبك عرفتي زولو سلازي ببرهان نسحا ختمالالس يغباكاي كنمالالس يغباناي نمصانا بእግዚአብሔር አምላክ ካብና መንገድ ዓለም ከይና ኃጢያትና ክንነግር ኃጢያትና ክንዛረብ ምስ ዝረብሑ እንደይረብሑን ዓለም ሳይንቲስት ሚራቶም ይልና እናአምነሎ ዝገርም ሰብ ኮሎሚ ናብ ሳይንስ ይዛም ሎሚ ሰብ حكي سب نامنتا يزامن تيلنا ناب ساينس سب بدمنا عاريغون تيلكايو كم يجرو نامنتا وزكا فيزيكس جرافيتي دي سحبودا جرافيتي لوندو حانت ابن دربي خا نمدري سحبان سلازي بفيزيكس غيرو يماغوتا كمالتي كاب كلتا اكل حدا اكل كاب كلتا بحري حدا بحر خوينو بزي متحواس بزي ملوات بزي مدممر بزي مكلقال بزي مقربات بزي قبات بزي زقا بزي محدار انت الكايو كم يجرو حدا نجر مس حدا نجر تتحاوسو كزندي زبكا بون مشاي بون مصبا تحاوسكا زندي زبكا نابل خير مسيلكم ناب كيمستري وصدك زكرم كوزي كاب سغا كاب نفس وسيلو فصوم املاح فصوم سب كوينو توليدو ختبلم كلا كم يجرو املاح يولد كم يجرو تصنيسو بنبال نامنا حتى ورحنا يسفتن سمسيم نا بايولوجي وسطو خماتي سلسته يخونو حدا يخون الكايو كم يجرو حدا نجر سلسته نا قصري وسدك تزغرمكم غنا يغرمك اسك حتكم حدا سب دارا خايكوي حنتي باني بزا يمانيتي صقاميتي إدك حسكالها حنت باني بزا يمانيتي إدك حسكالها اسك حدا تدمر حدا قندي حدا باني مس حدا بان تدمير كانداي كلته يبلكا من قصري كلته ينباني حسكاين الله سلازي اذا بان زي ابزلا اذا بان بزي الله نزن بان زي انكا 40 حيين بولو نمن نقصري طيب لك حدا يبلكا ግን ክልተ ባኒ خاطر زلا بزغيرو ايمروخا نزمولو قصري نامن توزو ناب እግዚአብሔር አምላክ توزو ስለዚህ እግዚአብሔር ናይ እግዚአብሔር አምላክ ካብ ቁጽሩ ውጪ ካብ ናይ ዓለም እዚ ኬሚስትሪ ውጪ ካብ ናይ ዓለም እዚ ሳይንስ ውጪ ካብ ናይ ዓለም እዚ ፊዚክስ ውጪ ስለዚህ በብርሃን ንስሓኽን ማላለስ ይግባአና ማለት ሞዳታንን ንሪዮ ድማንታይ በብርሃን ዝተባሃለ ወልድ እግዚአብሔር ኢየሱስ ክርስቶስ ክንማላለስ ይግባአና አማናዊ ብርሃን ዘላለም ብርሃን ማንም ከሕድጎ ዘይክእል ብርሃን ዘለዎ بمانم كصلم زيكل صلمات مسي خشنفو زيكل دمناتات مسيم كشنفو زيكلو اماناوي برهان زخونه ኢየሱስ ክርስቶስ ክንማላለስ ይግባአና ይማለቲ ጎይታናን መድኃኒናን ኢየሱስ ክርስቶስ
እንታይ ሐዋርያ ቅዱስ ጴጥሮስ ንእግዚአብሔር አምላኽ አነባብረኻ ከመይ ኢሉ ከሓቶ እንከሎ ኣብ መጽሓፈ ቀለሜንጦስ ምዕራፍ 6 ቁጽሪ 18 እንታይ ይብል አቡየ ፀሐይ ወአነ ብርሃኑ ወመንፈስ ቅዱስ ዋዩ አቦይ ፀሐዩ አነ ብርሃኔ መንፈስ ቅዱስ ከአዋይ ስለዚህ ብርሃን ተመሲሉ ዘሎ ጎይታናን መድኃኒናን ኢየሱስ ክርስቶስ ብብርሃናዊ ዝኾነ ጎይታናን መድኃኒናን ኢየሱስ ክርስቶስ እንታይ ክንገብር ይግባና ክንመላለስ ይግባና እዩ ነዚዩ ናቱ ብርሃን ዘለዓለማዊ ብርሃን ኣብ ዮሐንስ ወንጌል ዮሐንስ ምዕራፍ 8 ቁጽሪ 12 እንታይ አነ ብርሃን ዓለም ምን አነ ኢሉ አነ ዝብል ቃል ብጀካ ንአምላኽ ንማንም አይውክሎን አነ ከተብል እንከለኻ ስኻምና አነ ሓያሌ ካባኻ ዝሕይል ኣሎ አነ ሃብታሜ ካባኻ ዝህብትም ካሎ አይደል እንዴ ካብ ሃብታም ዝህብትም ሃብታም ካሎ ንዑኻ ካለ ሃብታም ኣለዎ አነ ሓያሌ ጽባሕ ትደክም ካባኻ ዝሕይል ካሎ አነ ገንዘብ ኣለኒ ካባኻ ንላዕሊ ገንዘብ ዘለዎ አነ መንኪ ካባኻ ንላዕሊ መንኪና ዘለዎ አነ ዝብል ብጀካ ንአምላኽ ንማንም ክሳምዕ ይክል ምክንያቱ ወዲ ሰብ አነ እንተበለ ድኹም ምዃኑ ክፈለጥ ክኽላል አነ ብዝበልካ ካባኻ ንላዕሊ ከም ዘሎ ትፈ አምላኽ ግን አነ እንተበለ ካብውን ላዕሊ የለንያ ንሱ ይፈጣሪ መጋቢ ሰራይ ስለዚህ አነ ብርሃን ዓለም ነገር ግና ኣብ ወንጌል ማቴዎስ ምዕራፍ 5 ቁጽሪ 14 ንሐዋርያት ታይሎ ንስኻትኩም ብርሃን ዓለም ይኹም ታይሎ ንስኻትኩም ብርሃን ዓለም ስለዚህ እግዚአብሔር አምላኽ ኣብ ኦሪት ዘጸአት ምዕራፍ 20 እንታይ ይልናሎ አነ እግዚአብሔር አምላኽ ካቀናይ ብዘካይ ካለ አማልኽቲ ካብ ኣብ ሰማይ ዘሎ ምስልን ስእልን ካብ ኣብ ምድሪ ዘለው ካብ ትሕቲ ምድሪ ዘለው ምስልን ስእልን ንዓኻ ኣይትግበር አነ እግዚአብሔር አምላኽ ካቀናይ ስለዚህ እቲ ቀና ዝኾነ እግዚአብሔር አምላኽ አነ ብርሃን ዓለም እንዳበለ ንስኻትኩም ከብርሃን ዓለም ይኹም ክብል ከሎ እንታይ ነዚ መብዛሕትኡ ሰብ ዘይርድኦ ፍላይ ካብ ሃይማኖትና ወጻኢን ዝኾኑ ስለዚህ ብርሃን ንስኻትኩም ብርሃን ዓለም ይኹም ተባሂሎም ዘለው እንታይ እንድሕሪና ናይ ጸጋ ብርሃን ኣሎ ካብ ጎይታናን መድኃኒናን ኢየሱስ ክርስቶስ ዝተዋህቦም ብርሃን ናቱ ዘለዓለማዊ ብርሃን ማንም ከሕድጎ ዘይክእል ብርሃን ናይ ቅዱሳን ብርሃን ግን ብርሃኖም ክሳብ ዕለተ ሞቶም ሐዋርያ ቅዱስ ጳውሎስ ከምቲ አነ ንክርስቶስ ዝመስሎ ዘለኹ ንስኻትኩም kuma አነ አይምሰል እንታይ ኢልዎ ዝመሰልኩዎ ይኮነን ዝመሰልኩሞ ተወዲኢቱ ፕሮሰስ እንታይ ዳ ዝመስሎ ዘለኹ ዕለት ክርስቲያን ዕለት ይዝነብር ሎሚ ኣብ ቅዱስ ቁርባን ተቀቢሉ ህይወት ገይሩ ጽባሕ እንተ ዘይቀጽልዎ ጽባሕ እንተ ተጋጊዩ ጽባሕ ህይወት የለን ስለዚህ ዕለት ይምንባር ስለዚህ ንሶም ዝተዋህቦም ናይ ጸጋ ብርሃን ኣለዎም ናይ ጎይታናን መድኃኒናን ኢየሱስ ክርስቶስ ግን አማናዊ ብርሃን ዘለዓለማዊ ዝኾነ ብርሃን ኣለዎ ማለት እዩ ብርሃን ኣለዎ ኣብ ቀዳማይ ዮሐንስ ምዕራፍ 1 ቁጽሪ 5 ወንጌል ዮሐንስ እንታይ ይብል ካብ ክርስቶስ ዝጸናነ እዩ እግዚአብሔር ብርሃን እዩ አቡ ኻኒ ጸልማት የለን እግዚአብሔር ብርሃን እዩ አቡ ኻን እንታይ የለን ጸልማት የለን ስለዚህ አምላኽ ብርሃን አቡ ጸልማት የለን ኣብ ብርሃን ዝኾነ ወልድ ኢየሱስ ክርስቶስ እንተ ተመላሊስና ጸልማ ዝበሃል አይርክበናኒ ሓትያ ዝበሃል ኣይክመጸናኒ ስለዚህ ኣብ ኢየሱስ ክርስቶስ ክንነብር ይግባአና እዩ ነዚ ድማ ሊቁ ቅዱስ ያሬድ እንታይ ይብል ፀሐይ ዘወትረ ያበርህ ለአይለ ጻድቃን ፀሐይ ጽድቅ ወልደ እግዚአብሔር ብርሃኑ ለዓለም ወልደ አምላክ በጻድቃን ሁሉ ጊዜ ዘብርህ ወልደ እግዚአብሔር ናይ ጽድቅ ፀሐይ ናይ ዓለም ብርሃን ወልደ አምላክ ኢየሱስ ክርስቶስ እዩ ስለዚህ ብርሃን ዝኾነ ኢየሱስ ክርስቶስ ምሳና ኣሎ እዚ ብርሃን እዚ መዓሲና ወሲና አበይ ኣሎ ኸይንብል ቤና ኣሎ ኢልና ክንደሊ ኮለል አይንበል ምሳና እዩ ዘሎ አበይ ኣሎ ምሳና ምክንያቱ ወዲ ርባዓ ጓልጓል ሰማንያ ዝወሰድና ብርሃን ዝኾነ ኢየሱስ ክርስቶስ አለ ስጋይ ዝበለዐ ደመይ ሰተየ ናይ ዘለዓለም ህይወት ኣለዎ እዚ ስጋዚ እዚ ደምዚ መዓሲና በሊዕናዮ መዓሲና ሰቲና እንተልና ወዲ ርባዓ ጓልጓል 80 ዓመት እንከለና ጓል 80 ወዲ ርባዓ መዓልቲ ጓልጓል 80 መዓልቲ እንከለና ዝበለዓናየን ዝሰተናዮን ደም ክርስቶስ ስጋ ክርስቶስ ይዘለና ስለዚህ ምሳና ይዘሉ ነገር ግና አጥፊናዮ ከይንህሉ ነዚ ነገራት እዚ ከነረጋግጽ ይግባአና በዚ ብርሃን ዝኾነ ኢየሱስ ክርስቶስ ንመላለስ ዘለና አይከርመኩም ሰብኮ ለይቲ ጸልማት ንኽኸይድ ላምፓዲና ሒዚ ብርሃን ዝኸይድ ምክንያቱ ነጸልማት ትኽስዕረሉ
ኢየሱስ ክርስቶስ ተለቢስካ ግን ከመይ ብርሃን ካብ ቅድሚ ሰብ ዘይበር ብርሃንኩም ኣብ ቅድሚ ሰብ ይብራህ እኮ ኢሉና መድኃኒና ኣምላኽናን መድኃኒናን ኢየሱስ ክርስቶስ ብርሃንኩም ኣብ ቅድሚ ሰብ ኣየናይ ብርሃን ዘይለበስናዮ ብርሃን ትናቱ ብርሃን እኮ ንስኻትኩም ብርሃን ዓለም ይህሉ ዝሃበና ብርሃን ንሱ እኮ ኣብ ቅድሚ ሰብ ክበር ዝግቡ እንታይ ክንገብራልና ከም ተቀዲምና ዝበልና ብሕገ ወንጌል ክንመላለስ ብፍቅሪ ክንመላለስ ብንስሓ ህይወት ክንመላለስ እዚ ብርሃን እዚ ኣብ ቅድሚ ሰባት ከነብሩሆ ይግባአና ስለዚ በዚ ብርሃን እዚ ክንመላለስ ይግባአና ንሱ ቀዳማይ ጢሞቴዎስ ምዕራፍ 6 ቁጥር 16 እንታይ ይብለና ሐዋርያ ቅዱስ ጳውሎስ ንሱ በይኑ ዘይመውት ሰብ ዘይራእዮ ክርዮውን ዘይክል ንሱ ኣብ ዘይቅረብ ብርሃን ዝነብር እዩ ንሱ በይኑ ዘይመውት ንሱ በይኑ ሰብ ክርዮ ኣብ ዘይክል ብርሃን ዝነብር ናይ ጎይታናን መድኃኒናን ኢየሱስ ክርስቶስ ብርሃኑ ዝበርህ ስለዚ ናብዚ ብርሃን እዚ ክንመጽእ ይግባና እዚ ብርሃን እዚ እዩ ነቦን ንመንፈስ ቅዱስን ከም ንርኢ ዝገበረና ብብርሃንካ ብርሃን ንርኢ ኣለና ብብርሃንካ ብርሃን ንርኢ ኣለና ብመን ብርሃን ብኢየሱስ ክርስቶስ ጎይታናን መድኃኒናን ኢየሱስ ክርስቶስ ብርሃን ዓለም ዝኾነ ኢየሱስ ክርስቶስ ኣብ ሩባ ዮርዳኖስ ክጥመቕ እንከሎ ኣብ ሰማያት ኮይኑ እነሆ ዝፈትዎ ወደ ኢሉ ክምስክር መንፈስ ቅዱስ ብኣምሳለ ርግቢ ክወርድ ዝረኣናዮ ብመን ዲቴልና ጎይታናን መድኃኒናን ኢየሱስ ክርስቶስ ብብርሃንካ ብርሃን ንርኢ ኣለና ስለዚ ብብርሃን ዝኾነ ኢየሱስ ክርስቶስ ክንመላለስ ይግባአና ነዚ እዩ ሚልክያስ ምዕራፍ 7 ቁጥር 8 እንታይ ኢሉ ኣንቲ ጸላኢተይ እንተ ወደኩ ክትንስየ ኣንቲ ጸላኢተይ እንተ ወደኩ ክትንስየ ኣብ ጸልማት እንተ ተቐመጥኩውን እግዚአብሔር ብርሃነይ እሞ በኣይ ኣይትተሓጎሲ ስለዚ ወላ ኣብ ጸልማት ተተቐመጥኩሲ እግዚአብሔር ብርሃነይ እዩ ብርሃነይ ዝኾነ ኢየሱስ ክርስቶስ ብርሃነይ ዝኾነ ኣምላኽ ኣለኒ ኢልካ ክትስእ ይግባእካ ወላ ኣብ ጸልማት እንተነበርኩ ብርሃነይ ዝኾነ ኢየሱስ ክርስቶስ ኣለኒ ይባል ዘማራይ ዳዊት እንታይ መንገዲ ብርሃን መንገድኻ መዓልቲ ብርሃን ይመርሓኒ ብርሃንካ ንመንገደይ እንታይ ቃልካ ንመንገደይ እንታይ ብርሃን እዩ ነጋረይ ብርሃን እዩ ቃል እግዚአብሔር ኣምላኽ ስለዚ ቃል ወንጌል ብርሃን ይነዓና ኢየሱስ ክርስቶስ ብርሃን ይነዓና ካብ ጸልማት ዘናግፈና ኣብዚ ህይወት እዚ ተሰሪትና ክንነብር ይግባና ሎሚ ግን ኣነ ንስኻትኩምን ኣብዚ ህይወት እዚ ዘለና እቲ በ40 ብ80 ዝበልዓናየን ሰተነ ስጋ ወልደ እግዚአብሔር ደም ወልደ እግዚአብሔር ንቕጽሎ ደለና ከመይና ዘለና ክንፍትሽ ይግባአና ብርሃን ተባሂሉ ዘሎ ቅንያት እዚ ብርሃን ተባሂሉ ዘሎ ቅንያት ኖ ካብ ናይ ልደጾም መበል ካልአይቲ ሶሙን ዘላ ንሳንታ ያተይና ካልአይቲ ሶሙን ክትሰዓር ስብከት ኢሉ ጀሚሩ ስብከት ኢላ ጀሚራ ብድሕሪኡ ብርሃን ድሕሪና ላዊ ዝኸይ ኣማ ከዘሎ ብርሃን ዘለና ድማ ብርሃን ተባሂሉ ዝጽዋዕ ስለዚ ኣብዚ ብርሃን እዚ ለናዶ ብርሃን ኢልና ምኽባር ጥራሕ ዘይኮነሲ ብብርሃንካ ብርሃን ንርኢ ኣለና ዝተባሃለ ጎይታናን መድኃኒናን ኢየሱስ ክርስቶስ ብርሃን ዝሃበና ካብ ጸልማት ዘናገፈና ኣብ ብርሃኑ ተሰሪትና ኣለና ኣብኡ ምሳኡ ሕብረት ደለና ኣብቲ ሕብረት ትለና ዶ ካብቲ ሕብረት ትወፂና ከይኮኑ ስጋይ ዝበልዐ ደመይ ዝሰትየ ኣነ ምስኡ ንሱውን ምሳይልና ስለዚ ምስኡ ኣለና ዶ ኣብዚ ህይወት እዚ ኣለና ዶ ኣብዚ ብርሃን እዚ ተሰሪትና ኣለና ዶ ክንፍትሽ ይግባአና ሎሚ ሰብ ምስኡ ንዘሎ ብርሃን ኣጥፍዩ ብርሃኑ ካብ ዓለም ይኽደልዮ ዝደሊ ካብ ዓለም ነትበካ ብርሃን ትድነቕ ዓለም ነትበካ ብርሃን ሎሚ ቶማስ ኤዲሰን ዝመሃዞ ኣምፑል ንድነቐሉና ነዚ ቶማስ ኤዲሰን ዝመሃዞ ኣምፑል ክንደይ ኮን ንኸፍለሉ ንኾን ናይ መብራት ኢልና ብርሃን ንብርሃን ከይጽልምተና ክንደይ ንኸፍል ተዘይከፊልና ናይ ብርሃን ተዘይከፊልና ናይ ኤሌክትሪክ ተዘይከፊልና ከመይ ገይሩ መንግስቲ ይቆርጸልና ንፈልጥ ይቆርጻ ኮይ ኣይኮነኒ ይቆርጻ ተዘይከፊልና ይቆርጻ ኣቤት እቲ ዘይቁረጽ ፀዓት ዝህበና ዘሎ ኣምላኽና ነዛ ፀሓይ እዚኣ ንዘንትእነ ተዘጥፋኣ ግን እንታይ ምኾንና ሰብ ከምኡ ኢሉ ይሓስብ ማንም ክትከፍሎ ዘይትኽእል ብርሃን ይህብካ ነዚ ናይ ፀሓይ እዛ ፀሓይ እዚኣ ንባዕላሲ ንጎ በሪቓ ምሸት ትዓርብ ናይዚያ ፀዓት እዚኣ እንተን ንኸፍል ነርናሲ እስከ ኣብ ኢድ ሃብታማት ነራተን ንኸውን ሎሚ ሓያላት ሃገራት ኢልና እናኣምነለን ሃገራት ነዛ ፀሓይ እዚኣ ሒዘና ነይረ እንተ ዝኾና እንታይ ምገበርና ኩላና ዘለና ገንዘብ ንዓን ክንግብር ምነበርና ማለት እዩ ነዛ
توماس إديسون زي ما هذا أمبول كنكفل لبنا نحط لبنا نحبط نذا توماس إديسون زي ما هذا أمبول كنكفل ما تزي كفيلنا خد قرص أنا أبصر ما تكنبرنا نتعامل ذهب الناس صحي برهان جن من ما ينخفنا كده فوق من صحي برهان نتبعلو ذهبنا برهان إيسوس كريستوس كنلبس جن حيقت عيننا عين صعرنا إيسوس كريستوس سلبيس كياكو ولا بدنا سألمات دنا موت انت خركا أي كتفرحني خا زفرحي بالكان مغنياتو نص برهان زغون إيسوس كريستوس مساخا لك أي كتسلمتا كاني عين تلبنا نحنا نريو برهان بعيننا نريو برهان عين رجينا سبكون داخل كله صويع خايا حرق زي لب زي بلك انت يقوينو عين تلبونا زبحلالو عين تلبونا لبي ناي لبخا عين خلالو هذا سقاوا عين خينك سقاوا عيني نقدمي ترح يسري كاليرين ندحريت كريز خل عين لنا دي يا بنا ها سلسان سوسان كزور زخل عين لنا يلن انتي لا بكا فيتكا نقدمي خازري عين ترح يزنا ناي لبونا عين جنا بيزري أملاك كري زخل كم قدسان ناب أملاك كتري جبأك ناب أملاك كتبصح جبرك سلزي نزبر هانزي انت لبيس ناينا نزبر هانزي انت حيزنا يوينا نزبر هانزي انت سيحبنا يوينا بحكي أفت برهانتي علنا النبلمو أبز برهانزي علنا جنا يلنا كن حسب كن مرمراني هوتنا يجبأنا كن مرمرا مهنياتو سبات لومي بني عالم برهان انداتا دنغنا مسانا نزولو برهان جنا اندانا عقنا يون خيدنا سبات لومي نعقنا سب ها برهان زغون إيسوس كريستوس لبيسي يكتب لغة لغا يسحقا كايخو جناخه بجوكو برهان سلازيله نابز برهان زخن مس يجبأنا يمو نزيو أوانجيل يوحنس معرف 10 قصر 35 برهان ظلمات كيركبكم ببرهان تملالسو سلازي حاتيات كيركبنا بنصحن ملس ظلمات زغونه حاتيات كيركبنا ظلمات زغونه كفا كيركبنا ببرهان زغونه إيسوس كريستوس نملالس إيسوس كريستوس نلبسو مس إيسوس كريستوس حبرت نقبر سبحات لإግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ጸልማት ከየርከበኩም በብርሃን ተመላለሱ ወንጌል ዮሐንስ ምዕራፍ 12 ቁጥሪ 35 Gracias.